تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. كبرات أحوات كمي تخونوا كمي اللهم زي كابريج السلام زي محلالف نايلو معلت بروغرامنا بفلاي دمازي بزعبا ناي كلتيو هايمانوتات أنا تأثيرو زستمهر مدباتي إن شاء الله مسانا كتكونوا همتي قدمي حجون زرعكم مالتيو أب استفرالي رئيستاتنا قبرنا نزاتي اللي مجمريا كمي اللهم كمي تخونوا وأصلي وأسلم على نبينا محمد وعلى آله وصحبه أجمعين. بفلاي حدا كريستيان دويلو ملينيروم أبزي زراربو نتي أنا زهوبو زلهو كملسو زاربو رئيته اللوم كمزي عينت حسابات متين نيرو نقرقن زي مدب زي فولي مدب أنا نتعزل جيزة ذهبوني نعت رح يتكمل لا مالتي من البعد كم زيتي نقورو نحركو إننا ناي ساعات كاب ساعات زي حلف زيتي من البعد كأتو زدلين سب مسؤو مدب جير لح قبر نغيرنا بدحر حجي مالتي أفكيدنا نعاتهم زي حجي زرلو جن أستمهرت رح يدرلو جن أنا بفلاي كتروحون تخليهم على النيتورك سنتر سلازلهم مالتي أو زيت خنقبر نخيلنا تبز نقبر زلنا مالتي كابز وصع سلازي إن شاء الله نخلهم نقرم مالتي هلا أي أبزي مدبات زي مبزحتو أمونغو خلته هيمانوت نتصراوي زتكوري زناتي مدباب زلو تحق دلي عزبل دما ريو وتسب نخلتي مرميرو حقي دلي مالتي سلازي إن شاء الله نايلو معتها مدبنا نتاي أبتي ناي كروسفيكشن إلى زلنا يسوس مويتوليو أي موتن زبل مالتي قصالي نمالتي زمدب أنا حدا صحف كبدة تسفالدت أبزي أي فكرني زخون عند صحفات مالتي مخنات دحر انتاي لهم سلوكم بخبرتين بسنة سرعتين زارب زخيل سبت رحيو زارب مالتي زخون صحف ما نم سبب زي الصحف ويا بزخونه بوتا ناتو حماقن قسرتن زخون حساب حنقول زلو مخانو زرداكا تي ناي صحفو مسرت ناي صحفو حساباتي صحفو زل حسابات ندحري خايو كابتي حماقن قسرتن زخوني اتحساسبو زوت مخانو كتردأ تخيل مالتي نزخون نجن حطو ندحر كوينو كم حطو كقرب زخيل كا أي تقام يقولون مالتي أي تحتت أي تقولون حسب مالتي أوكي سلازنا يلوم معتي تاينا قرب كنري مجمريا الله سبحانه وتعالى التي أنت إيرو تزاربون تايم يسوس كم ليس سؤال مالتي أم عرف 457 وبكفرهم وقولهم على مريم بهتانا عظيمة وبكفرهم بتنساتهم زخحدو وقولهم بتنساتهم زبولو دما على مريم أبلع مريم زبولو بهتانا عظيمة مخنياتو ساتهم نزغول عزي كمي غير أمتياتهم نزبلو زمية أمتياتو ويكا خبكالي أمتياتو يلوم سلز أمنو ولا بمصحف قدس مسرت تزقر متاي
زي قول عزيز بزي أبو فطاري حيلي استولدي أبو زي بلو ويكا مريم نزز ولدتوس بزي أبو كي تراخبت مس حاده بدنجل كلا بدنجلا مالتيو زولدتو مخانا مصحف قدسي اتم أيهوداوين هيفلطون أيهوداوين سي زفلطو بوتا يلن أمنتا فليطوم ولا حد سب نقرأ زغل يلن ولا مصحفون ززاربو ነገር የለን ማለት እዩ ምክንያቱ ንሳቶም መጀመርያ ሕጽያ ዮሴፍ ኢሎም ይኣምኑ ነይሮም ስለዚ እቲ ሰብ ወዲ ዮሴፍ ኢሎም ካ ኣምኑ ማለት እዮም ወላብቲ ናይ ዝጸሓፍዎ ናይ ወንጌላውያን ሕጂ ጽሒፎሞ ዘለዉ ኣብቲ ወለዶ ናይ ኢየሱስ እንድሕር ሪኢኻዮ ወዲ ዮሴፍ እዩ ዝብል ናብ ወዲ ዮሴፍ ከመይ ገይሮም ወዲ ዮሴፍ ኢሎም ገልጽዎ ሕጂ እንድሕር ደኣኒ ኣቦ ዘይብሉ ኮይኑ انت لا صها ودي كليلك تزاربول نحر الله كونكا نتي ابو يبل زبل سي تقاوم والله معنات كوي ويكا انا تهزبي نابنت فطاري نمنتا يدلي بدي ابو فطيرو سلازي يسوس كان مريم بزي ابو فطر سي عبي تامراتي اذا تامر زغن نساتهم كمي غرمو ودي يوسف يمسلو زبولو استامر زي ايفلطون يوم أب مانن بوتا هاني زفولت بوتا هاي اللي نبت مزحف كلش كتري كلها أب سلمنا له إنه تقول عون متيو نعا نسونا تقول حيزا مس ولدته حيزاته متيا نمنتي كابيام تيخيو زقول عيلوما نسخي تعيتي مالت أبو خطوعي نيرو أديهون أمن زراي نبرتن أديه كبلو هلو حجوكو سخي جن كابيام تيخيو أمن زيركي خمس تيخيو مالتيو مخناتو سبعي بلانو سبعي زي بالله زي تمرعوتي أبوغي طعي سبي نيرو عوالاي نبرن مالتيو أدخل ما أمن زراي نبرتن يمزولوا جي أدخل ما أمن زراي نبرتن كبلوا هلو سخجن كابي أمتي خيو زغلعا سلازي منزير كي خمتي خيو نمالت زبلو زلو يتحساسوا بهم سلازي نزيو الله سبحانه وتعالى انت يبلالو أب معرف 450 سورة النساء وبكفرهم وقولهم على مريم بهتانا عظيما نزيهم كاتب بهتان عظيم زغورو بهتان مالت زي ربح سئلو بهتان زخونه طفو زخونه حسابات قبل علم مريم سنزرو مالتي زبولو زي اسكا كابتا اشمي امصياتو مالتي زمي امصياتو زبل حجي ابت مصحف قدوس يلن مخنياتكم اقبلوا يقول يوم يلومون زنغروم سب يلن موزيكو همز إلو زنغروم سي يلن مالتي ويكا زموصوم نغرات يلن بمسرت مصحف قدس تزرب نغر يلن من يوسف فليطو تا الدين يوحنس كا فليطا مارتا سوري إلسابيت فليطا زيوم توم بيت ما حدا كلتا سبات فليطوم منفس فريدوم يمزبل بمنفس كم زلو فليتهم منفس وريدوم فليتهم نيوسيفون منفس وريدوم زوال عز حزو قال تباحيلو مالتي سلازي حسيان دحر نيرو خينو اب حق قريبو كاي مسكرني زي اكو مالتي حسيكا دحر حسيان نيرو خينو من مسكرنت وي حوا وي ابا يقربون يوم كالي يقرب زلو حجسا نزي حيزاتو زمصت قولعه عبي تأمر زي أب قرآن بعبي قداي قليسو نسخاء نزغال حيزاتو مسمتت نساتهم تزاري بوما عديخي كمزي نبرتن أبوخي كمزي نبرت سلازي كمي قرك حيزكو يمتي كابي أمتي خي زغالها مخنياتو زم سبات زي محق اللوم سلازي انت دقا زي زغال عزي بزي كبوء ترخيبو خينو بزمونا اللي حر ترخيبو خينو أما قصعات تودقها مالتيو أما مصحف قدس كم تفولطو نتوم نيسوس حاله غيزه حنتي سبيتي حيزوم لماتيوم زياس زموت فصي مايلوم حيزوم لماتيوم نمنتاي نتي حقي كغبرو سلازدلي مالتي سلاز كم عينت حق سلازنبرم نماريام دما ابز عينت حقي كودقوا هذا اليوم مالتي مخنياتو ناي فاميلي 1900 ناي نبيات زنبرو بنبيات تخببت كنبلا نخل مالتي ابو زعابيت بزكريا يحيى زيهم كلهم يوحنس مالتي يحيى
እዚኦም ኩሎም ነቢያት ዝነበሩ ማለት እዩ ስለዚ ኣብዚ ከምዚ ቤተሰብ ዝዓበየት እንከላ ንሳቶም ቶም ካልኦት ጸሓፍትን ወይ ከዓ ሰብ ሃይማኖት ዝበሃሉ ብደገ ዘለዉ ቀንዲ ካብቶም ክፈርድዎም ዝግብኡ ቶም ቤተሰብ እዮም ማለት እዩ ምክንያቱ እዞም ናይ ነቢያት እዚኦም ኣይትዘሙ ኢሎም ድሕር ዘምህሩ ኮይኖም እሞ ከዓ እቲ ዘማው ካብኣቶም ተረኣ ተረኺቡ መጀመርያት ፍርዲ ፍትሒ ክገበር ዘሎ ኣብቲ ገዝኦም ማለት እዩ በዚ መሰረት እዮም ሕጂ ሳቶም ዝዛረቡ ዘለዉ ኦኬ ሕጂ ኣብ እስልምና እንታይ ይብል እቲ ቆልዓ الله سبحانه وتعالى رأيه ناي سلمنا ناي كرسنا الله سبحانه وتعالى انتي غيرو نزي عبي تأمر زي نبي نزي يسوس بزي أبو تولد مخانو تهزبي كأبولو سلازي كقل حنقولو كأبولو سلازي كقل أنا بخمزي أول يدي وندحري لانو حنتي سبمت يعني حد بنفاسي أول يدي لا تقطعتو يكونني ويكا بمنفس بناي فطاري وليدي بتأمري توليد زقال عتيلات كلهم تقبل حفتها ما نم سبع جاي زقبل يلن زخون سبع جمتيو حفتو قبلك تفيا نوح جرا متيا زي وليدا متيا قول حيزا متيا كابي امتي خيون لحرت باهيلا اذا سني بفطاري وليديو ويكا بحيل فطاري بخمس خمسة وليديو اندحري لا زا املا سب يلن ስለዚ ዝኣምና ሰብ ስለ ዘየለ እንታይ እዮም ዝገብሩ መስለኩም ናይ ግድን ኣላህ ሓደ ተኣምር ክፍፀም ኣለዎ ማለት እዩ እዚ ተኣምር እዚ ሕጂ ነዚ ዓብይ ተኣምር መፅኡ ዘሎ ዝገልፆ ማለት እዩ ዝገልፆ እዩ ምክንያቱ ካብ ወዲ ሰብ ዓቕሚ ንላዕሊ ስለ ዝኾነ ካልእ ካብ ወዲ ሰብ ዓቕሚ ንላዕሊ መፅኡ ነዚ ጉዳይ ዝከረድእ እንድሕር ዘይከኣለ እዚ ዓብይ ተኣምር እዚ ሰብ ክፈልጦ ኣይክእልን እዩ ሰብ ክፈልጦ ኣይክእልን እዩ ስለዚ الله እንታይ ገይሩ ኣብ ቁርኣን እንታይ ይብለና እቲ ቆልዓ ባዕሉ ንመጀመርያ ንማርያም ከይት ኣይትዛረቢ ተባሂላ ኣይትዛረቢ ኢልዋ ፀይሞ ኣለኹ በኢሉ ኣይትዛረቢ ሕጂ ንሳ ከይዳ ነዚ ቆልዓ መላኺታትሎም ምስኡ ተዛረቡ ምስ ቆልዓ ኢላቶም ንሳቶም ከዓ ከመይ ጌርና ምስ ቆልዓ ንዘራረብ ምስ ሕፃሎም ተወለደስ ከመይ ጌርና ኢና ንዘራረብ ከመይ ጌርና ንዘራረብ ምስ በልዋ ንሱ እቲ ቆልዓ ናይ መጀመርያ ተኣምር ናይ የሱስ ኣብ ቁርኣን حجي تزاريبو مالتي إني عبد الله له أنا بارياني أملاخي مصحفي بني كم زي بزح تزاريبو مالتي لذا إذا قول عزي أزاريبوهم إذا حس قال لو متولد أزاريبوهم لو مستولد قول عند حد أزاريبوهم زي تأمري مخنيات خو زارب زي كإل يزارب زلو لذا عبي تأمر لذا ما تصوم نتنسى تمصو زل حج حسابات إذا قول عزم زي أبو تولد مخانو ተቐባልነት ኣለዎ ማለት እዩ ስለዚ እቲ ናይ ዝሙት ይኸ ገለ ዝብልዋ ዝነበሩ ሕጂ ይወድቕ ማለት እዩ እዚ ኩሉ ይወድቕ ክቕበልዎ ናይ ቅበልዎ እናቶም ጉዳይ ማለት እዩ ገሊኡ ዝቕበሎ ኣለኖ ገሊኡ ከዓ ኣይቅበሎን ማለት እዩ ሰብ እኮ ተኣምር እናረኣዩ እውን ኣይቅበልን እዩ ናይ ሙሴ እኮ እዚ ክልተ ባሕሪ ክልቲኡ ተመቒሉ እቶም ህዝቢ በዚ ባሕሪ እዚ ሓሊፎም እንዳረኣይዎ ካብቲ ቦታ ምስ ወፁ ድሕሪ ክንደይ እኮ ቀልጢፎም ከይነውሐ ናብ ምራኽ ከኣምኑ ጀሚሮም ንፈጣሪኦም ገዲፎም ማለት እዩ ንሓደ ፈጣሪ እመኑ እንዳበለ ዘምህሮም ዝነበረ ሙሴ ኣልገስ መሰበለ ካልእ ከኣምኑ ጀሚሮም እዚ ኩሉ ተኣምራት ሪኦም እዚ ኩሉ ዝክልተ ባሕሪ ዘይምቀል ዝኾነ ናይ ቀይሕ ባሕሪ ዝክልቲኡ ኣብ ክልተ ተመቒሉ ስኒ ከመይ ገይሮም ሕጂ ይኽሕዱ هذا ወዲ ሰብ ከምኡ ዓይነት ሰብ ኣሎ ተኣምር እንዳረአየ ቁኑዕ ሓቅን እንዳረአየ ዘይኣምን ሰብ ኣሎ እዚኣቶም ድማ ከምኡ ዝኣመኑ ኣለዎ ዘይኣመኑ ከዓ ኣለዎ ማለት እዩ ነገር ግን እቲ ቀንዲ ሕጂ እዚ እቲ እሶም ዝሓሰብዎ ኣብ ዳርባ እምኒ ክቐትልዋ ኢሎም ዝሓሰቡ ስለ ዝዘመወት ኢሎም ከይተቐተለት ተሪፋ ማለት እዩ ኣብ መፅሓፍ ቅዱስ ንምንታይ እዩ ዘይተቐተለት እንድሕር ኢልካ ኣይትረኽቦን ኢኻ እዚ የለን እዚ ሕጂ ተኣምር እዚ የለን ኣብ መፅሓፍ ቅዱስ ዘየለ ናይ የሱስ ተኣምር ዘይተገለፀ እዚ ብቆልዓ ሕፃን ኮይኑ ተዛረቦ ማለት እዩ ናይ መጀመርያ ተኣምር ኣብ መፅሓፍ ቅዱስ ናይ መጀመርያ ተኣምር መስተ ይሰሪሑ እዮም ዝብሉ ኣብ ሓደ በዓል ከይዶም መሰዲኡ ኣብቲ በዓል ምስ ከሉ ዝስተይ ገለ ይነበረ ድሓር ዓበይቲ ዝኾነ ከምዚ በራሚል ንበሎ ማይ ነይርዎ እሱ ከይዱ ቀይሩሎም ማለት እዩ ናብ ወይኒ ቀይርዎ ናብ መስተ ቀይርዎ ማለት እዩ ድሓር ኩሎም ሰኺሮም ብዙሓት ስለዚ
أب كرستنا نايمي جمرة أمر يسوس نام مستغيرو نمايسي نام مستغيرو أب سلمنا جن مجمرة نديو نتهتي جروا كابتن يزومونا كابي متيو قال نزبل نسوقا بحيل فتاري استفتر مخانو زعبي تأمر زقولو صونو سيبعلو بحصانو نوتو مالتي ስለዚህ ናይ መጀመርያ ተኣምር ኣብ እስልምና ብሕፃን ኩሉ ተጀሚሩ ተዛሪቡ ማለት እዩ ስለዚ ንሳቶም ግን ዘይኣመንዎ ብድሕሪኡ እውን ተዛሪቦም ስኺ ከምዚ ኢሎም ከዓ ካልኦት ዝኣመኑ ዘይኣምኑ ሕጂ ነቶም ዘይኣምኑ እንታይ ይብሎም ኣላ ኣላህ وبكفرهم وقولهم على مريم بهتانا عظيما ኣብ ልዕሊ ዓበይቲ ነገራት ተዛሪቦም ንምንታይ እስኺ ብዝሙምና ኣምፂኺ ኢሎም ማለት እዩ وقولهم ቀፂሎም ከዓ እንደገና أبناء يسوس مسمى مالدي مسعابي مسبلة نعون حزنا قتيلنا يسلو زبولو حد عينتي زلوم وقولهم ريهم يبلو طرحهم زلو تصحف نجر يكون نزي أما تصحفهم تصحفوا سني كقتلي ويك أخم نو ساتهم زبلوه مالتي بعلاتهم زتصحفوا بعلاتهم زبلوه إيدي نايفت أرزي بلو مالتي وقولهم إنا قتلنا المسيح عيسى ابن مريم رسول الله ندقنا خاني بتي نساتهم ريهم حجي وبكفرهم يلو مجمرة بمخحدهم انتاك حيدهم نتعبي تأمرنا الله زمتن عق حيدهم انتاي لما نماريام زكاب زمونا امتعطو يلوم قاليهم القسو مالتي ندقنا خاني بزي وقولهم إنا قتلنا المسيح عيسى ابن مريم مليسهم كان احنا خاني عيسى مريم قتلنا انا ولد مريم عيسى ولد مريم قتلنا وبمبالهم رجيمنا يوم يبل الله رسول الله ناي الله لأخذ غني وما قتلوه أي قتلوه وما صلبوه أي سقلون ولكن شبه لهم لقرقن تمساسيلهم وإن الذين اختلفوا فيه أبز قدايز أبز ناي من مسسال زي زتفلاليو لفي شك منه أمترت أرات يمزلو يخون أمنوا زلو ما لهم به من علم ፍጹም ከዓ ዝኾነ ዓይነት ፍልጠት ይብሎምን ኣብቲ ጉዳይ እቲ ዝፈልጥዎ ነገር ሓንቲ ነገር የለን ኢላ اتباع الظن ብጀካ ንሳቶም እቲ ዝኣምኑ ወይ ከዓ እቲ ግምታት ናቶም ዝመርሖም ተዘይኮይኑ ظن ማለት እዩ ግምት ናቶም ብይኹን ብምጥርጣራት ዝኣመንዎ ነገር ተዘይኮይኑ وما قتلوه يقينا ፍጹም ድማ ኣይቀተልዎን ፈፂሞም ኣይረኽቦ ኣይቀተልዎ بل رفعه الله إليه نجرجن نبؤو العلو نبؤو أعريقو يسوس نبؤو كي تقتل مالتي كي ما تخي تقتل بل رفعه الله إليه نجرجن نبؤو وسيدو وكان الله عزيزا حكيما الله كان لعلن تبابنيان زخونن قويتاي لعلن تبابنيان سلو زخونه نزل نبيزي بخمزي أدحينوا مالتي كمن كابزي أتوم كابزوم نماريام انتعشم زبولوا زميا زبولوا نيسوسون قتيلنا وبزح نكر تزاربوا مالتي نزت أمر زي تقبلوا نيسوس بعلو زي تقبلوا مالتي أبيومو نبتم ناتو مسيتم ناتو يتقبلوا نيلهم كلهم زيهم نقرقل لهم خرسيان قل مسمم كوينهم مستم قتلتو كوينهم وقتلكم بو إخوم يلهم مستم قتلتي هو قتيلكم بويهم بل تحقسهم بري حقسات كوينهم مخنيات سخاتكم تري تقتلون يركم نحنا خان كابتن حاتياتنا اي مدحنا نقولوا مالتي سلازي نتسخات كل تي ام سي ناتهم تقم لهم مالتي يسوس ناي قدن قتلوه مخنيات اتم ايهوداوያን እንታይ የሚሎም እዚ ሰብ እዚ ብዙሕ ካብተና ዮሐንስ ንላዕሊ ካብ ናይ ዮሐንስ ጥምቀት ንላዕሊ ደቀ መዛሙርት ስለዝገበረ ነዚ ቀቲልና በጃሰብ ከንሕልፎለና ማለት ብዙሕ ሰብ ክድሕን ኣሎ ንዑ ቀቲልና ስኒ ብዙሕ ሰብ ነድሕን ነውፃዮ እንድሕርሱ ስቂልና ገዲፍና ግን ብዙሕ ሰብ ናብኡ ኸይድ ስለዝኾነ ነዚ ኩሉ ሰብ ከመይ ጌርና ነድሕኖ ማለቶም ከመይ ጌርና ናብትናትና ነምፃዮ ምስኡ ነድሕሪኡ ኸይከዱ ነዚ ኩሉ ሰብ ነድሕኖ ንዑ ንቕተሎ ኢሎም ريهم ندحنو نزي سب إذا حجي إذا ناي دحنت إزي نعوخا تتقيمو ملو كريستيان كأنتايلهم هو ما أنت دحنت ناتنا إيمت إيلهم وسنو خموتي نا عانا يبلو تدحنت مش نعاخم ديكون
نعانا يتدحنتي لهم ناوبي لهم مالي سلازي قلت زخوني نايس لمنا أراتا دعالو قلت زخوني تمهرتي مغنياتو نايفتار قلتيو أبناي كروسفيكشن أنا قانا بزوح أي كدناني نازل لنا أبتناتو مساعتنا قن وشت قالو كونتراديكت زخوني ويكأني تقاراج أواي زخوني حسابات ميني ريقو ميني بيرو كمزي بزوح نقر ميني ميتو ولا ناي يهودا ولا ناي قلي ناي كله زي أبتي تقاراج أواي ناي كروسفيكشن زبهال ويكأني سقلت قداي زبهال زقاراج أنو نحرده الرئيك لنا ناي فتار خمزي كون أعري خبر هالنخيل مالتي سلازي حجي بزي مسارتنا يلو معتها قرب نريون تايب يوسوسي زحلفة جيزي قليتنا نيرنا نسو اتم حواريات زنبورو ويدك مزامر زنبورو فتسيمم تقول داي كم زي فلطو بمرتعو غيرنا رينا نيرنا اي فلطون يوم نيرو نزناي كقتل يخبل لهم سلازي فلط ويم كا كيدوم كابتو بوتامبر سكوتو سي دحر سلاسه معلت زبحال نجر تزهلوهم نيرو انتاي مغبرو متتصبيو مالتي ነገር ግን እሳቶም ገዲፎም መኸይዶም ድሓር ገዲፎም መስከዱ ها ነቲ ጉዳይ እስኪ ብርሑቕ ኮይኖም ከታተልዎ ኣለዉ እኳ ከይንብል ኣብ ርሑቕ ቦታ ኮይኖም ኣብታ ገዛ ኩሉ ግዜ ዝራኸቡ ላዕለወይቲ ገዛ ትበሃል ኣብኣ ኮይኖም ኮፍ ኢሎም ዘዝመፆም ወረ ሰምዑ ነይሮም ማለት እዩ እተን ኣንስቲ እውን መፅአን ምስ ነገርኦም እውን ንዕአን እውን ኣይኣመንዎንን ከም ዕሽነት ኮይኑ ተሰምዖም ተረኣዮም ይብል ከም ዕሽነት መሲሎም كم عشنت غيرهم مسيدهم تاع عشاشي انزي اني لهم حجي ريكم تم قلدي حواريات زنبورو مسኦም تم قلدي سبعت مالتيم تاريخنا تزفوتو زي حجي حواريات كم زيلهم بزعبا يسوس تزاريبهم يلهم زاربونا زلو مثلا معنو ابز حجي انت يالو نظام صحيفهم زلو وانجيلاوين كنساتهم وانجيلاوين تم شعو زنبورو ديوم ايكونون اذا خالق كم يغيرهم تتصحفي ابزبل مصحف قدس كم يغيروا تصحيفو ابزبل نريو نخيلينا مالتي نيروم ديوم اي نبرون باولوس نيرو دي اي نبرن اي فلطوني بخمي يحج سوق اصيلو دحار قال ازي كال تعشمي كال مدبي سلازي ابتا خلا مسغاغر لا دحرزا مسغاغر خملسوكمي مراخبي بوزهان أفولي زمنن أوانن استولد زي كونس أبز حلفو زمنات ناي حج زلو سلطانن مراخبي بوزهان زي عبلولو زمن أي نبرن كابز تبقيسا راديو سلام بخلو ناي بوزهان مراخبتات بمقودي معبلات راديو ديجيتالاوي ساتلايتن ناي كتتافنوي مدرخاتن اندرويدن كومون حفشاوي مدلوات زينا دمتن اتونن كوينا أب ጉዳይ ኤርትራ እትግደስ መርበብያ ን24 ሰዓት ብዘይ መቆራጽ በቋንቋ ትግርኛን ዓረብኛን መደባታት ፍኑ ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ ብኩሉ ኤሌክትሮኒክ መገድታት ብመገዲ ማዕበላት ራድዮ ዲጂታላዊ ሳተላይትን ኣቢሉ ይፍነው ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ ናይ እስልምና ክብረታት ሞራልን ጽቡቕ ባህላዊ ክብረታትን ምዝርጋሕ ናይ ጓል ኣንሰይቲ ክብረትን ኣብ ሕብረተሰብ ዘለዋ ዓብይ ግደ ብምዃኑ ብጉዳያን ጓል ኣንሰይትን ኣቁልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን ራድዮ ሰላም በዚ ዘስዕብ ናይ ብዙሃን መራኸበታት ድሮፈኑ ጀሚሩ ኣሎ ብሳተላይት ናይልሳት 12687 ፍሪኩዌንሲ ይፍነው በመገዲ አንድሮይድ አፕልን በመርበብ ኢንተርኔትን ሰላም ሚዲያ 61.com ይፍነው በሁሉ መገልታት መራኸቢ ብዙሃን ይፍነው ራድዮ ሰላም ንሰላምን ንሲኒትን تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. تمريسكم الله
كبرات سمعتنا سلازي أبتناي نقصل مالتيو يسوس دحر يخمو أبتي تاريخ ناتو مالتي حجي مستي نايسلمنا الناس أتصيرنا نريو خلنا نايسلمنا قلت زخون هيبو يحلف مالتي جن كالوت አለው أنا حجي زي مصاحوم كم ناي بارناباس ناي ጴጥሮስ ወንጌል ናይ ባርናባስ ወይ ናይ መግደላን ማርያም መግደላን ማለት እዩ እንደገና እውን ሓደ ናይ ኢትዮጵያ ባይብል ኣሎ ናይ መጽሓፍ ቅዱስ ባይብል እዙውን ኢየሱስ ዘይኮነ ተሰቐለስ ይሁዳ እዩ ተሰቒሉ ኢሎም ዝጽሓፍዎ ማለት እዩ እዚ ምናልባት ድሓር ቀሲልና ክንሪኦ ኢና ሱ ካልእ ግዜ ማለት እዩ ግን ኣነ ሕጂ ንምንታይ እዩ ሓደ ሰባት ንዕኡ ከተምጻሎም ከላ ኖ እዚ እኮ ንሕና ንኽተሎን ኢና እዮም ዝብሉ ንሕና እቲ ዘለና መጽሓፍ ንዕኡ እዚ እቲ መጽሓፍና ኣብዚ ኸኣ የለን ስለ ዝብሉ በቲ መጽሓፎም መሰረት ከነብሉ ሞ ግን ከም ተወሳኺ ድሓር ከዓ ካልእ ግዜ ንዕኡ ንገልጾ ማለት እዩ ስለዚ ሕጂ ኣብ ብመሰረት ናይ መጽሓፍ ቅዱስ ሕጂ ዝሓለፈ ግዜ እውን ኣብ ትንቢታት ተዛሪበ ነይረ ትንቢት መብዛሕትኡ ትንቢት ኢየሱስ ከም ዘይመውት እዩ ዝገልጽ ኢየሱስ ከም ዘይመውት ከም ዝድሕን ከም ዝሕልዎ ፈጣሪ ኣሽንኳይዶ ንኽመውት እግሩ እኳ ብእምኒ ከይዕንቀፍ መላእኽቲ ሓፍ የብልዎ እዩ ዝብል መጽሓፍ ማለት እዩ ወላ እውን ኣብ ትንቢት ድዩ ወላ ኣብዚ ናይ ሓድሽ ኪዳን እውን ስለዚ እንተ ደኣ ንኢየሱስ ከምዚ ኮይኑ ስኒ ከመይ ገይሩ እዩ ከይዕንቀፍ እምኒ ከይዕንቀፍ እኳ ዝከላኸለሉ ስኒ መላእኽቲ መጽኦም ሓፍ ዘብልዎ ከምዚ ዓብይ ነገር ተጋጢሞ ግን ከድሕኖ ዘይከኣለ ምኽንያት እንታይ እዩ እዚ ሕጂ እቲ እሳቶም ዝደልይዎ ዘሎ ማለት እዩ ስለዚ ኣንጻር ናይ መን ክኸዱ ኣለዉ ኣንጻር ናይቲ ኣስተምህሮ ናይ ኢየሱስ ምኽንያቱ እሱ ባዕሉ ክዛረብ ከሎ ኩሉ ከም ዝሰምዖ ማለት ጸሎቱ ከም ዝሰምዕ ተዛሪቡሎ ዝኾነ ዓይነት ጸሎት ንሱ ዝለመኖስ ይሰምዖ ምዃኑ እንደገና ለሙኑ ክሰምዓኩም እዩ ቅጫ ተለሚንኩሞስ ወይ ከዓ እምኒ ሂበኩምን እዩ ይብሎም ወይ ዓሳ ተለሚንኩሞ ከምዚኣ ሂበኩምን ኣንጻር ሂበካን እዩ ኢሉ ዘስተምሃረ ሰብ እዩ ማለት እዩ ነቶም ካልኦት ነቲ ካልእ ህዝብስ ከምኡ ኢሉ ዘስተምሃረ እዩ ስለዚ ንፈጣሪኹም ለሚንኩም ኩሉ ነገር ክትገብሩ ከም ትኽእሉ በል ካብኡ ሓሊፎም ከማን ተኣምራት ዓበይቲ ከም ዝገብሩ ንዝገቦ እኳ ናብዚ ኺድ እንድሕር ኢልኩሞ ይኸይድ ናብ ባሕሪ እቶት ኢልኩሞ ይኣቱ ጎቦ ክንተንቀሳቐስ ትኽእል ማለት እዩ ጸሎት ጌርካ እዚ ኸ እንታይ ይርዳእካ እቲ ጸሎት ዝገበርኩሞ ስኒ ብእምነት እንድሕር ኮይኑ ብዙሕ ነገር ከም ዝግበረልኩም ካባይ ንላዕሊ እውን ተኣምራት ክትገብሩ ከም ትኽእሉ ኢሉ ተዛሪቡ ዘሎ ማለት እዩ ሕጂ ሎሚ እዞም ኩሎም ንሕና ተኣምራት ንገብሩ ዝብሉ ነዚኣ ሒዞም እዮም ነገር ግን እቲ ዝገርም ኢየሱስ ክድሕን እንዳበለ ካብዚ በጃኻ ድሕንን እንዳበለ ካብ ሞት ከድሕኖ ብዘይ ምኽኣል እዩ ማለት እዩ ድሕር ከዓ ኣብዚ ሕጂ እንታይ ኣሎ ቁሩብ ክንሪኦ ዝግባአና ቁሩብ ተመሊስና ብዙሕ ግዜ ትሰምዑ ኢኹም ፍቕሪ ክበሃል ኢየሱስ እኮ ፍቕሪ የፍቅረካ እዩ እግዚአብሔር ፍቅሪ እዩ ተቐንዲ እውን God is love ትብል ኣላቶም እግዚአብሔር ፍቅር ነው እግዚአብሔር ፍቅሪ እዩ ፍቅሪ ዝብል ብዙሕ ግዜ ትሰምዑ ኢኹም ከምኡውን እግዚአብሔር ነዛ ዓለም እዚኣ መሰፍቀራስ ንዓለም ማለት ኮይ ንዓለም ኣፍቂርዋስ ሓደ ወዱ ሂቡ ማለት እዩ መስዋዕቲ ገይሩ ሂቡ ነዛ ዓለም መሰፍቀራ እዚታት ፍቅሪ ዝበሃል ብዙሕ ግዜ ይስማዕ እዩ ክርስቲያን ማለት እዩ ክርስትና እኮ ፍቅሪ እዩ ከም እዮም ዝብሉ ግን ሕጂ ብኻልእ ሸነኽ ረኣይዎ እዚ ኣቦ ንወዱ ዘፍቅሮ እንድሕር ኮይኑ ኣፍቂርዎ እንተኮይኑ ማለት እዩ ነዚ ወዱ ኢየሱስ ከመይ ገይሩ ይቐትሎ ሕራይ ከመይ ገይሩ ካልኦት ክፀርፍዎን ክወቕዕዎን ክቕተልን ከሎ ስቕ ኢሉ ዝርኢ ስለዚ ኣቦ ንወዱ ዘለዎ ፍቕሪ ስኒ ክረኣይ ዝኽእል ሕማቕ ነገር ከጋጥሞ ከሎ ንሱ ከድሕኖም ከሎ ካልኦት ሰባት ክቐትልዎ ክደልዩ ከለዉ ንሱ ኖ ኢሉ ከድሕኖም ከሎ ንዓኣቶም ከጥፍኦም ከሎ ኣብዚ እኮ ዝረኣይ እቲ ናይ ኣቦኻ ንኣብነት ኣቦን ወድን ኣለዉ ስኒ
ሓደ ሰብ ንወዲ የፍቁር እንድሕር ኢሉ ወዱ ካልኦት ሰባት መፅኦም ክሃርምዎ ከለዉ ንዖም ዝድግፎም እንድሕር ኮይኑ ወይ ከዓ ከይዱ እኳ ዘይዛረበሉ ከይዱ ንዓቶም ዘይሃርሞ ገለ እንድሕር ኮይኑ እንታይ እዩ እቲ እንታሽሙ እቲ ፍቅሪ እናቱ ብኸመይ ገሊፅዎ ዳ ኣብ ምንታይ እዩ ዘሎ እቲ ፍቅሪ እቲ ኣቦስ ንወዲ የፍቅር እዩ ዝበሃል ሳብ ምንታይ እዩ ፍቂርዎ ዘሎ ፀገማት ረኺቡ እንድሕር ደኣ ዘየድሕኖ ኮይኑ ሽግራት ረኺቡ እንተደኣ ካብቲ ሽግር ዘየውፅኦ ኮይኑ ክቐትልዎ ደልዮም እንተደኣ ዘየድሕኖ ኮይኑ ከመይ ገይሩ እዩ ኣፍቂሩ እየ ዝብል ዘሎ ኣየናይ ፍቅሪ ብዛዕባ እንታይ ፍቅሪ ትዛረቡ ኣለኹም ማለት እዩ ኣቦ ንወዲ ዘለዎ ከምዚ ዓይነት ፍቅሪ እንድሕር ኮይኑ እሞ ከዓ ዝሕግዞም እንድሕር ኮይኑ ንሱ ንክቕትል እንድሕር ዝደሊ ኮይኑ ድሓርካ ኣፍቂርዎ ኢልካ ክትዛረብሲ ይጋራጮ እምበረይ ሎጂክ ኣይኮነን ስለዚ ኣፍቂርዎ ንክትብል ፈትይዎ ንክትብል ንሱ ክድሕኖ ይግባእ ማለት እዩ ስለዚ እዚ ሕጂ መሰረታዊ ከም እንተኣሽሙ ገይሮም ስለ ዝወዝዎ ማለት እዮም ከምዚ ዓይነት ፍቅሪ ከዓ ንሕና ኣይንፈልጠን ኢና ማለት ኣቦ እንዳ የፍቅሮ እንዳበልካ ከለኻስ ተመሊሱ ከዓኒ ዝኩሉ ክሃርሞን ክቐትልዎን ገለ ክብሉ ከለዉ ከዓ ዘየፍቅሮ እንድሕር ኮይኑ ወይ ከዓ ስቕ ኢሉ ዝርኢ እንድሕር ኮይኑ ኣፍቂርዎ እዩ ክትብልሲ ፀገም እዩ ማለት እዩ ስለዚ በዚ መሰረት ንሱ ከምዚ ግን ኣይኮነን እቲ ናይ መፅሓፍ ቅዱስ ግን ኣንጻር ናብቲ እዩ ይዛረብ ምክንያቱ ዘበርትዕ መልኣኽ ሰሊድሉ ንምንታይ ዳ ሰይድሉ ዘበርትዕ መልኣኽ ንሱ ባዕሉ ስለ ዝፈልጥ ከም ዘድሕኖ እዩ ከም ዘድሕኖ ስለ ዝፈልጥ ኣነ ትማሊ ዛረበሉ ነይረ ዝሓለፈት ሰሙን ማለት እዩ ኣብቲ ትንቢት ተዛረቦ ማለት እዩ ኣቦታትና እኮ ናባኻ ተወኪሎም ኣይሓፍሩን ንሱ ከዓኒ ጸሎት ገይሩ ስኒ ሕቁቁ ኣይሃቡን ኢሉ ንሱ ንኣምላኹ ጸሎት ገይሩ ግን ሕቁቁ ገጹ ኣይመለሰሉን ይብል ስለዚ እዚ ኩሉ እንታይ እዩ ሕራይ ከቕበሎ ስለ ዝበለ እዩ ማለት እዩ ስለዚ በዚ መሰረት ድሕር ርኢና ኣብቲ መፅሓፍ ቅዱስ ለሚኖ ክልሙኖ እንከሎ ንዕኡ ጸሎት ክገብር እንከሎ ንላዕሊ ኣድሕነኒ እንዳበለ እዩ ዝገብር ነይሩ እታ ሱ ዘውፅኣ ዝነበረ እንታይ ካብዚ ናይ ሞፅዋ እዚ ኣድሕነኒ ንሱ ከዓ ሰሚዕዎ ጸሎቱ ሰሚዕዎ ብል ምሽ ኣብ ዕብራውያን 5:7 ንሪኦ ነርና ሰሚዕዎ ጸሎቱ ከድሕነ ድዩ ዘለዎ ሕጂ ወይስ ክቐትሎ እንተ ደኣ ጸሎቱ ሰሚዕዎ ሕራይልዎ ቀቲልዎ እንድሕር ኢልኩም እዚ ኣምላኽ ተምልኽዎ ዘለኹም ንሱ ይኮነን ማለት እዩ ምክንያቱ ቅጫ ሃበን ኢልካዮ እምኒ ዝህበካ ይኸውን ኣሎ ማለት እዩ ስለዚ እቲ ሰብሲ ብኸመይ ክርዳእ ሕጂ ብኸመይ ክርድኦ ዝኽእል ነዚ ማለት እዩ ምክንያቱ ነዚ ኣምላኽ ዝለሚንካዮ እንተ ደኣኒ ኣንጻር ዝህበካ ኮይኑ በዚ ዓይነት ኣስተምህሮ ናይ የሱስ ኣምሂሩ ከይድሎ ሓሊፉሎ ማለት እዩ እቲ ስቕለት ናቱ ስኒ ኣንጻር እዩ ንሱ ክመውታ ይደሊና ኣሎ ኣድሕነ ንብሎ ኣሎ ንሱ ግን ቀቲልዎ ትብሉ ኣለኹም ግን ከምኡ ይኮነን ኢና ንሕና ንብል ዘለና እንታይ ደኣ ፈጣሪ ኣድሕነኒ ተልካ ይድሕነካ ብሕልፊ ከዓ ነቶም ነቢያቱ ማለት እዩ እሱ ዕርዲ ምድሓኒ ይብሎም ነቶም ነቢያቱ ተቐብኡ ስለዚ ዕርዲ ምድሓን እንድሕር ኮይኑ ንሱ ከድሕኖ እዩ ዘለዎ ኦኬ ኣድሒንዎ ዶ እንድሕር ኢልና እወ ኣድሒንዎ ብምንታይ ኣድሒንዎ ዘበርትዕ መልኣኽ ካብ ሰማይ ሰረደሉ ድሕር ዝገርመኩም ኣብቲ ግዜቱ እውን እንድሕር ኮይኑ رأيو قدمي تتحيزو خبلون كله ولا حنت نجاري نبرن إذا خلوا كهرمو قال خبهال كله حنت نجاري نبرن نجار جن أبتخ موت قال لي ويك أتصيله بهال كله جن مدري أنكت كيتو بلكا مريت أنكت كيتو نمتى أنكت كت مريت نمتى مجمرة كحزو خلوا زين كت كته هو بولا قالن بك أزي كم زي مسألة عالم زبهال ويك أنا مجرش قيامة تسقكم يخوينو شعو هناتو ملاختون ورد له زي حجي نتوم كأطلوز دلي ورعرع زبل مالتي إذا كله غيرو مالتي إذا كله حجي زقبر زلو مريت أنكت كيتو أمان قال تجارادي دوم عندنا نسو ملاختون بس كاب سماي وريدوم إذا كله خقبر كله سنة نمنتعيو نعون خموت ولا أو كله سقدي بالنبرة مالتي كله زهي قبركو خموتي مالتي ነገር ግን እዚ ሁሉ ዝተገበረ ግን ንዑ ምድሓኒ ነይሩ ከመይ ገይሩ አንጻር ይርድኦም አሎ አይደን አይፈልጥን ስለዚ በዚ መሰረት ድሒኑ ክንብል ንኽእል
ሕጂ ኣብቲ ናቱ ጉዳይ እንድሕር ርኢና ኢየሱስ በዕሉ ቅድሚ ምትሓዙ ኣብቲ ታሪክ ናቱ ኣብ ናይ መጽሓፍ ቅዱስ ቅድሚ ምትሓዙ ስኒ ይቀራረብ እዩ ነይሩ ንኽዋጋእ ይቀራረብ እዩ ነይሩ ሉቃስ 22:35 እንታይ እዩ ዝብል ድሕር ከዓ እቲ ብዘይ ማሕፉዛ ብዘይ ስንቂ ብዘይ ሳእኒ ምስ ለኣኽኩምንስ ገለዶ ጎዲልኩም በሎም ምስ ለኣኽኩኹምሲ ገለዶ ጎዲልኩም በሎም ንሳቶም ከዓ ሓንቱካ በሎም ሕጂ ግና ማሕፉዛ ዘለዎ ይማላእ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሴፍ ይሻየጥ ኢሉ ሴፍ ይዓድግ ክዳኑ ሸይጡ ሴፍ ይዓድግ ኢሉ እዚ ሕጂ ንምንታይ እዩ ነይሩ ሴፍ እዚ ስቕልካ ይኮኑ ዘብሎ ዘሎ ማለት እዩ ስለዚ እዚ ሴፍ እዚ ድሓር እውን እንታይ ኢሎሞ ሓንቲ ሴፍ ኣላትና ኢሎሞ በቃ ተኣክል እያ ኢልዎም ሓንቲ ሴፍ ተኣክል እዎ ተኣክል እያ ምክንያቱ እሱ ከም ነቢ ሓንቲ ሴፍ ንኩሉ ተኣክሎ እምበረ ብንእሽተይ ቅጫ ብንእሽተይ ማይ እኳ ንክንደይ ህዝቢ ዘብልዕ ዝነበረ ገሊኦም ኣብዚ ናይ ሞት ናቱ ካልእ ተኣሽሙ ዝሓዙ ኣለዉ ናይ ክርስቲያን ሴክትስ እንታይ ይብሉ ኢየሱስ እኮ ኣምላኽ ኣይኮነን ቀቲልዎ ብሉ ሰይጣን እዩ ይብሉ ኣነ ከምኡ ክብል ሓደ ሰባኺ ሰሚዐ ኣለኹ ክሳብ ሕጀማ ሪኮርድ ኣላትና ናቱ እቲ ዝሞተ እውን ባዕሉ ሸይጣን ኢልዎ ነቲ ዝሞተ ኢየሱስ ኣይኮነን ሞይቱ እንታይ ደኣ ሸይጣን እዩ ሞይቱ እዩ ዝብል በቃ ሕጂ ነናቶም ሓሳባት የምፅኡ ማለት እዮም ስለምንታይ እንድሕር ኢልና ባዕሉ ኢየሱስ እውን ኣብ ምንታይ ይዛረብ ኣብ ዮሃንስ 17:26-27 እንታይ ይብል ኢየሱስ ከዓ እቲ ኣነ ቁራስ እንጌራ ፀቢሐ ዝህቦ ንሱ እዩ ኢሉ መለሰ እቲ ዘትሕዞ ማለት እዩ እዚ ሰብ እዚ ዘትሕዘኒ ሽዑ ከዓ ቁራስ እንጌራ ሂብዎ ማለት እዩ ፀቢሑ ንይሁዳ ወዲ ስምዖን ኣስቆረጣዊ ሃቦ ንይሁዳ ሂብዎ ማለት እዩ ሕጂ ይነግሮም ነይሩ እዚ ሰብ ንዓይ ዘትሕዘኒ ሓደ ሰብ ኣሎ ንሱ እዩ ንሱ ግን መን እዩ ሞኢሎሞ ኣነ ንነብሶምን ፈሪሖም እዚ ፍርሒ እዚ እንታይ ገይሮም ኣነ ድኸውን ኢሎም ድሕሪ ንሱ እንታይ ኢልዎም እዛ ፀቢሐ ዝህቦ እንጀራ ንሱ እዩ ዘትሕዘኒ ኢልዎም ስለዚ ንመን ሂብዎ ማለት እዩ ንይሁዳ ሂብዎ ኩሎም ከዓ ፈሊጦም ይሁዳ ምዃኑ ድሓር ይሁዳ እንጀራ ፀቢሑ ህብ መሰበሎ ድሕርታ ቁራስ እንጌራ ከዓ ሰይጣን ናብኡ ኣተወ ናብ ይሁዳ በኣ ገይሩ ኣትዩ ማለት እዩ ናብኡ ኣትዩ ቀጥታ ኣትዩ ሽዑ ኢየሱስ እንታይ ኢልዎ ነቲ ትገብሮ ቀልጢፍካ ግበሮ በሎ ንመን ይዛረቦ ዘሎ ሕጂ ይሁዳ እንተ ደኣ ሰይጣን ኣትይዎ ኮይኑ ሰይጣን በቃ ተቐይሩ ማለት እዩ እቲ ሕጂ እንታይ ይብሉ ገሊኦም እቲ ሰይጣን ከኣቱ ዝገበረስ ኢየሱስ በዓሉ እዩ ምክንያቱ እዛ እንጀራ እዚኣ ተደይህቦ ኣይማእተውን ነይሩ እቲ ሰይጣን ስለዚ በኣ ገይሩ ኣእትይሉ ሸይጣን ይብሉ ሰይጣን ኣእትይሉ ማለት እዩ ነታ እንጀራ ሂቦ ሸይጣን ከኣትይዎ ስለዚ ሕጂ ይሁዳ እንድሕር ሪኢኹሞ ኣብዚ ብሰንኪታ እንጀራ መሃቡ ኣትይዎ ኣሎ ማለት እዩ ሕጂ ሰበብ ዝኾኑ ኢየሱስ እዩ ማለት እዩ ጉዳይ እዚ ቅድሚኡ ኮል ሓንቲ ይነበርን ቅድሚኡ ኣይኣተወን ነይሩ ሰይጣን ኣሎ ሕጂ ግን ከኣትዎ ዝኸኣለ መዓስ እዩ ኢየሱስ እንጀራ ምስ ሃቦ ቆሪሱ ምስ ሃቦ ሽዑ ኣትይዎ ሰይጣን ኦኬ ሕጂ መን ይከቕትሎ ማለት እዩ ይሁዳ ድዩ ወይ ሰይጣን እዩ ሽዑ ኢየሱስ ከዓ እንታይ ኢሉ እቲ እትገብሮ ቀልጢፍካ ግበሮ ኢሉ ከዓ ተዛሪብዎ ማለት እዩ ንመን ንይሁዳ ይሁዳ ከምኡ ሓሳባት ነይርዎ ድዩ ሽዑ ኣይነበሮን ኣይተዛረበን ቅድሚ እዩ ምጥርጣራት ነይሩና ኢየሱስ ነገር ግን ሕጂ ይሁዳ ባዕሉ ዝገበሮ ከይዱ ደይኮነ ስኒ ብሰንኩ እዩ ኮይኑ ዘሎ ማለት እዩ እንጀራ ሂቦ በታ እንጀራ ከኣትይዎ ማለት እዩ ስለዚ ከምዚ እዚ እውን ንገዛእ ርሱ ካልኦት ብካልእ ሸነኽ ክሪእዎ ከለዉ ከዓ ሰይጣን ኢሎሞ መጨረሻን ወላ ንዕኡ ንየሱስ እውን እቲ ተሰቒሉ ሕጂ ዝበሃል ዘሎ ተሰቐለ ሰይጣን ኢሎሞ ንሕና እንታይ ኢና ንብል ዘለና ተሰቐለ ኣይንፈልጦን ኢና መን ምዃኑ
ኣብ እስልምና እቲ ተሰቐለ እከለ እዩ ዝበሃል የለን ሽም የብሉን ንሳቶም ግን ተጋጊዮም ሓደ ሰብ ከም ዝሰቐሉ ተዛሪበሎ እንታይ ኮይንዎም ኣሎ እሶም ተመሳሲልዎም እዩ ዝብል ሕጂ እቲ ምምስሳል ንዕኡ መሲሎም ሰቒሎም ኣለዉ ካልእ ነገር ግን መን እዩ ዝበሃል ኣብ ባርናባስ ኣብ ጴጥሮስ ወንጌላት ተጻሒፉ ኣሎ ይሁዳ ምዃኑ ማለት እዩ ነዚ ይሁዳ እዚ ይብሉ ማለት እዮም ንሳቶም ይሁዳ እዩ ነይሩ እሱ በል ኣብቲ ታሪክ ናቱ ክትሪኦ ከለካ ክነምፅኦ እንዴና ካልእ ግዜ ብጣዕሚ ገይሮም እዮም ዝገልፅዎ እሳቶም ፅቡቅ ገይሮም እዮም ካብ መጀመርያ ክሳብ መጨረሻ እዮም ዝገልፅዎ ከመይ ገይሩ ንሱ ከም ተቐየረ እዚታት ኩሉ ገልፅዎ ማለት እዮም መን እዩ ዝፈልጥ ነይሩ ካብቶም ሃዋርያት ነዚ ጉዳይ እዚ ስለዚ እዚታት ተወሳኺ ኣሎ ሕጂ ብዚ ሸይጣን ኣትይዎ ንዑ ክትሕዞ ደልዩ ማለት እዩ ምክንያቱ ሰይጣን በቃ ተቐይሩ ሰብዝስ ይሁዳ ደይኮነስ ሰይጣን እዩ ማለት እዩ ኪድካ ቀልጥፍ ገበሮ ትገብሮ ኢሉ ከዓ ነጊርዎ ማለት እዩ ምክንያቱ ብዙሕ ነገር ገይርዎ እዩ ቅድሚ ሕጂ ሰይጣን ን40 መዓልቲ ሒዝዎ ከይዱ ገለ ኢሎም ሕጂ ግን እንታይ ክገብር ደልዩ እቲ ትገብሮ ኪድ ግበሮ ኢልዎ ማለት እዩ ስለዚ ሕጂ ንሱ እዚ ሓደ ካብቲ ንዑ ምትሓዝ ዝገበሮ ክኸውን ከሎ እቶም ኣብኡ ዝነበሩ ሰባት ግን ምስኣቶም ይማኸር ከም ዝነበረ ንሱ እውን ይዳለው ከም ዝነበረ ከምቲ ኣቐዲመ ዝነገርኩም ሴፍ ዘይብሉ ሴፍ ይዓድግ ከም ዝበለ እምበር ነቶም ንዓኣቶም እውን ከም ኣባጊዕ ናብ ማእከል ተኹላ ሰደኩም ኣለኹ ደጊም ጠቢባን ከም ተመን ገርህታት ከዓ ከም ርግብ ይኹኑ እንዳበለ ኣጠንኪርዎም እዩ ንዓኣቶም ማለት እዩ ድሓር ንሳቶም ከዓ ኣብ ሉቃስ 22:38 ንሳቶም ከዓ እንታይ ኢሎሞ ጎይታይ እንሆ ኣብዚ ክልተ ሴፍ ይቕሬታ ክልተ ሴፍ እየን ተረኺበን ኣብዚ ክልተ ሴፍ ሓንቲ ኮነትን ግን ኣብዚ ክልተ ሴፍ ኣሎ በሉ ንሱ እውን ይኣክል በሎም ይኣክል ሕጂ ተወሳኺ ካልኣይቲ ሴፍ ረኺቦም ማለት እዩ ክልተ ሴፍ ኮይነን ስለዚ ክልተ ሴፍ እንድሕር ኣለዎም ኮይኖም ይኣክል ኢሎም ንምንታይ ሕጂ ሴፍ ይሕዝ ኣሎ እዩ እቲ ሕቶ ኣብዚ ስኒ ኢየሱስ ንምንታይ ሴፍ ዝሕዝ ዘሎ ንምንታይ ሴፍ ዓድጉ ክዳንኩም ሸይጥኩም ሴፍ ዓድጉ ይብል ኣሎ ተሻየጡ ንሳቶም ከዓ ክልተ ሴፍ ረኺብና ክልተ ሴፍ ኣለዋ ኢሎሞ ንሱ ከዓ እንታይ ኢሉ ይኣክል በቃ ድሓን ክልተ ሴፍ እንድሕር ኣሎ ፀገም የለን ይኣክል ብሎ ኣሎ ንምንታይ እዩ ዝዕድግ ዘሎ ያ ነቲ ናይ ሎም መዓልቲ ስለዚ ኢየሱስ ኣብዚ ዝገብሮ ዘሎ ክዋጋእ ከም ዝደለየ ይዛረብ ኣሎ ማለት እዩ ክዋጋእ ከም ዝደለየ ንዓኣቶም እውን ኩናት ቀሪቡ ክዋጋእ ወተሃደራቱ ሰሪዑ በተን ዘለዎ ዓብይ ተኣምር ዘለዎ ኩናት ከርኢ ይኸውን ናብኣቶም ገፁ ኺዱ ማለት እዩ ስለዚ እንታይ ኮይኑ ብድሕሪኡ ዝብል ኣብ ዝመፅእ ዘሎ እስኪ ክንርኢ ኢና እንሻ ኣላህ እታ ግዜ ኣኺላ ብለኒ ኣሎ ማለት እዩ السلام عليكم ورحمة الله وبركاته الشمس عليها
الحلقا